እዩ ዝኸውን። ህዝቢ ኩሉ ሓሰር እዩ፣ ሓሰር እዩ። ንህዝቢ ሓያል ትገብሮ ወይ ህዝቢ ዝገብሮ ምውዳብ፣ ምንቃሕ፣ ምዕጣቕ። ምዕጣቕ ዘመናዊ ቴክኖሎጂ ዝዓጠቐ ኩሉ ሳዕ ላዕሊ እዩ። ምውዳብ ዝበለጸ ኣወዳድባ ዘለዎ፣ ዘይእዘዝ፣ ትእዛዝ ዘይጽበ፣ ባዕሉ ጥራሕ ዝሰርሕ ንቕሓት ናይ ብሓቂ ምስ ግዜ ክኸይድ ዝኽእል ቀጻሊ ንቕሓት ናቱ ሓፍ ዘብል ተኾይኑ እዩ። ምውዳብ፣ ምንቃሕ፣ ምዕጣቕ። እዚ ነቲ ህዝቢ ህዝቢ ገብሮ። እቲ ጂኦግራፍ ጸጋታት ናቱ ከመይ ይጥቀመሉ? ንኽፍት ኢሎም ዝጠፍኡ ኣጋጣሚታት ምምዝማዝ። እዚ ዓቢ ነገር እዩ ኣብ ደቂ ሰብ። ክፍት ኢላ ከምዛ ዓይኒ ናይ ካሜራ፣ ዓይኒ ናይ ካሜራ ርኢኹማ ክትክፈትን ክትዕጾን ብሰከንድ እንድሕር ዓቂንካ፣ እቲ ቁልጡፍ ዝበሃል ካሜራ ንሓንቲ ሰከንድ ኣብ 4000 እዩ ዝመቕላ። ንሓንቲ ሰከንድ ኣብ 4000። 1 ኣብ ልዕሊ 4000። ሓንቲ ጠበንጃ ጥይት ተኩሳ ክትወጽእ ክስእላ ተደሊኻ፣ እቲ ሻተር ንሓንቲ ሰከንድ ኣብ 4000 ክመቕላ ክኽእል ኣለዎ። ካብኡ ንላዕሊ እውን ኣለዎም፣ ንሓንቲ ሰከንድ ክትክፈትን ክትዕጾን። ዓለም ብኸምዚ ኣጋጣሚታት መሊኡ እዩ። መን ክሪኦ ይኽእል? መን ክሪኦ ይኽእል? እዚ ዓቢ ስትራተጂካዊ ስራሕ ዝሓትት፣ ብዙሕ ትካላት ዝሓትት፣ ብዙሕ ጽቡቕ ባህሊ ዝሓትት እዩ። ምዕራባዊ ዓለም 1000 ዓመት ንዓለም ስለ ዝመርሖ፣ እዚ ብልጫታት እዚ ሒዝዎ ነዊሕ እዋን ተጠቒሙሉ እዩ። ክፍት ኢላ ክትዕጾ ትኽእል እያ። ከይተዓጽወት ከላ ተሪኢኻ ስኢልካያ ኣለኻ፣ ሰብ ማለት እዩ ምሳኻ ኣሎ። መን እዩ፣ ወዲ መን እዩ ክትፈልጦ ትኽእል እያ። ተኸፊታ እንድሕር ደይ ተጠቐምካላ ግን ጸሊም ጥራሕ ኢኻ ትረክብ፣ እዚ ኸኣ ትርጉም የብሉ። ቁጠባዊ ምዕባለ ወይ እቲ ቁጠባዊ ጎድኒ ንብሎ ዘለና ንኸምዚ ዝኣመሰለ ኣጋጣሚታት ክጥቀመሉ ሰሓቲ ጥራሕ እዩ ዝኽእል። ንኻልእ ሰብ ከተረድእ ቀሊል እዩ። ወዲ ሰብ ንነብሱ ከረድኦ ግን ዓቐበት እዩ፣ ኣይክእሎን እዩ፣ ኣይክእሎን እዩ፣ ኣይከኣልን እዩ። ሓያል እዩ ወዲ ሰብ፣ ብዙሕ ነገር ክገብር ይኽእል እዩ፣ ንሰብ ከረድእ ይኽእል እዩ፣ ጽቡቕ። ንነብሱ ክቕይር ከ ኣዝዩ ከቢድ እዩ። ንነብስኻ ምቕያር ልቦና ኢና ንብሎ። ወዲ ሰብ ልቦና ክገብር ጸገም ኣለዎ። ንነብስኻ ምቕያር ልቦና እዩ ዝበሃል። ንኻልኦት ከተረድእ ግን ፍልጠት ጥራሕ እዩ ዘድልየካ። ፍልጠት። ኣታ ወዲ ክስቶ እንታይ ደኣ ኾንካ? እዚኣ ሓፍ መብላዋ፣ ኣብዚኣ ከኣትዋ። ኣትያ ዶ? ፈትና ሕጂ፣ ጽቡቕ ኣላ፣ ደሓን እዩ ዘሎ። ሓዚኑ ተጸኒሑ እኳ፣ ደይ ኩላትና ክንመውት ኢና። ኣጋጢሙካ ዘሎ ጽቡቕ ኣይኮነን፣ ደሓን እዩ። እዚ እዚ ከኣ ኣሎ ጥራሕ፣ ገለ፣ እዚ ፍልጠት ጥራሕ እዩ ዘድልየካ። ንነብስኻ ኸ? ንነብስኻ ክትቅይር ከ? ልቦና። ልቦና ኣዝዩ ረቂቕ ዝኾነ ነገር ከቢድ እዩ። ወዲ ሰብ ከኣ ዝዓበየ ብድሆ ናቱ ከመይ ገይሩ ንልቦና ማስተር ከም ዝገብሮ እዩ። ሰብ ጥዑይ ክኾይኑ ጥራሕ እዩ ዝመሃር፣ እንድሕር ተማሂሩ ጥራሕ ከኣ እዩ ጥዑይ ዝኸውን። ክልቲኡ ዝሓዘ እዩ። ጥዑይ ተኾይኑ መሃር፣ እንድሕር ተማሂሩ ከኣ ጥዑይ ይኸውን። ነዚ ክልተ እዚ ክትገብር ተኾይንካ፣ መጀመርያን ቅድሚ ኩሉን ከተረጋግጾ ዝግብኣካ ትምህርትን ሕክምናን ናጻ ክኸውን ኣለዎ። ወቲ ሓኪም ጽቡቕ ኣይስምዖን ይኸውን። ሓደ ሓኪም ኣብ ካልእ በዚ መዐቀኒታት እንድሕር ርኢናዮ፣ 10,000፣ 15,000፣ ንዝኾነት ንእሽተይ ገይሩ ከኣ 2,000፣ 3,000 እዩ። እዞም ሓኻይም ናትና ከምቲ ካልእ ህዝቢ ኤርትራ ብትዕግስቲ ነተን ዝወሃብኦም 2,000፣ 3,000 ሒዞም እዮም ገዝኦም ዝኸዱ። ምንታይ? እዚ ዓቢ ስራሕ ስለ ዝኾነ። ከምዚ ክገብረልካ ዝኽእል ሰብ ኣሎ? እንታይ ክገብረልካ ኣብ ካልእ ደኣ? ርበጹ እምበር፣ ወይ ገዲፎምኻ ከዱ፣ ወይ ከኣ ኣብ ቀንጠብጠብ ኣትዉ። እዚ መራሒ ናይ ሲንጋፖር ንህዝቡ ከረድእ ከሎ እዩ። ስለምንታይ እዮም ጃፓን ፍሉያት ኮይኖም? ንሕና ስለምንታይ ኢና ከምኦም ክንከውን ዝግብኣና? ወይ እንታይ እዩ ዘድልየና ከምኦም ክንከውን? ጃፓናውያን መጀመርያ ነዚ እዮም ዘማልኡ። ብእኩብ እዮም ዝሓስቡ፣ ጽቡቕ ዲሲፕሊን ኣለዎም፣ በላሕቲ እዮም፣ ፍልጠትን መንፈስን ሓዊስካ የብልሒ ኸኣ ጻዕረኛታት እዮም፣ ኣይደኽሙን እዮም። ኣብ መወዳእታ ኸኣ ኣብ ዝኾነ ሰዓት መስዋእቲ ክኸፍሉ ድሕር ኣይብሉን እዮም፣ ድሕር ኣይብሉን እዮም። ነዚ ወሲዶም ከኣ እሳቶም ተመሳሳሊ ክገብሩ ስለ ዝኸኣሉ፣ ሲንጋፖር ኣብ ውሽጢ ሓጺር እዋን ዓቢ ነገር ክትገብር ክኢላ ኣላ። ካልእ መዐቀኒ ጽቡቕ እዩ። ሓቂ እቲ ናይ ቀደም ራብዓይ ክፍሊ እውን ኣቱ ነይሩ። 4 ዓመት ዝተማሃረ ትዕቅኖ፣ ሻምናይ ክፍሊ ምስ በጽሐ ትዕቅኖ፣ 12 ምስ በጽሐ ትዕቅኖ፣ ዩኒቨርሲቲ ምስ በጽሐ ከኣ 4 ዓመት ትዕቅኖ። እዚ መዐቀኒ እዚ እንታይ ዝሕግዘካ? ግዜ ከይከዶ ከሎ ኣብ ክንዲ ሻምናይ ምስ በጽሐ ትዕርዮ፣ ኣብ ራብዓይ ክፍሊ ትዕርዮ። ሓደ ካብቲ ክፍሊ ትምህርቲ ክሓስበሉ ዝግብኦ እዩ። ኣብ ክንዲ 12 ክፍሊ ምስ በጽሐ ሻምናይ ክፍሊ ከሎ ትዕርዮ። 12 ምስ ወደአ ከኣ ብቑዕ እዩ ተባሂሉ ናብቲ ዝለዓለ ክኸይድ ይኽእል ወይ ኣብቲ ንዑ ዝምልከቶ ክኸይድ ይኽእል ይኸውን። እዚ መዐቀኒታት እዚ ስለ ዘሎ ውሕስነት ዘለዎ ወይ ከኣ ምቕሉል ዝኾነ ጽቡቕ ደረጃ ናይ ትምህርቲ ኣለና ክንብል እውን ንኽእል ኢና። እቲ ኩሉ ሳዕ ዘጋጥም እንታይ እዩ? እንታይ እዮም እዞም በዓል ልደት ንብሎምሲ ወይ በርስደይስ ንብሎምሲ እንታይ እዮም? ኣብኡ ሕጂ ዝተፈላለየ ኩላትና መግለጽታት ኣለና ማለት እዩ፣ መረዳእታታት ኣለና። ኣብቲ ሓፈሻዊ መጺእካ ተሪኢኻያስ፣ እዞም ከምዞም 25 በዓል ልደት ናይ ናጽነት ንብሎም፣ ዳርጋ ኣብ ውሽጢ እቲ ዓቢ መንገብገብሲ ከም ክንቲት ዝኣትዉ እዮም። ሓደ ዝነፍር ዑፍ እንድሕር ርኢኹሞ፣ ክነፍር ከሎ ዓመት ዓመት ሓንቲ ሓንቲ እንዳወሰኸ እንድሕር ከይዱ ብኡ ኢኻ ትዕቅኖ። ሕጂ ነታ ክንቲት ዲኻ ትዕቅን ትደሊ ዋላ ነቲ መንገብገብ ኩሉ ሳዕ ምርኣይ ይድልየካ። እቶም ገሊኦም ነቲ ክንቲት ጥራሕ እዮም ዝርእዩ፣ ብኣ በሊዖም ሰትዮም ኣመስጊኖም ይኸዱ። እቶም ገሊኦም ከኣ ነታ ሓንቲ ተወሲኻ ዘላ ክንቲት ኣምጺኣቶ ዘላ ፍልልይ ኣብቲ ምንፋር ርእዩ ማለት እዩ። ስለዚ በዓል ልደት ኩሉ ሳዕ ከም ክንቲት ኣብ ውሽጢ እቲ ዓቢ መንገብገብ ወይ ከኣ ክንፊ ናይ ሓደ ዝነፍር ዘሎ ዕማም ዘለዎ ኣርሒቑ ክኸይድ ዝደሊ ዑፍ ኢና ንወስዶ። ሕጂ ኣብ ከም ዝኣመሰለ ነየናይ ትገልጽ? ነቲ ክንቲት ምናልባሽ ንእሰካ ኸውን፣ ነቲ ዓቢ ዓብየካ ኸውን። ኣብ መንጎ እንታይ መንገዲ ክትረክብ ትኽእል? እዚ ኩሉ ሳዕ ኣጸጋሚ እዩ ኣብቲ መግለጺ ማለት እዩ። እቲ ቅድሚኣ ዘሎ ብድሆ ግራቪቲ ናይ ዓለም እንድሕር ኮይኑ እሞ ካብኡ ወጺኣ ከኣ 300 ኪሎ ሜተር ክትከይድ ደልያ ኮይንካ ግን እዛ ሮኬት እዚኣ ወሊዕካ ምስ ገደፍካያ ስቕ ክትብል ኣለካ። ሓይሊ ኣኪባ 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 መወዳእታ ሽዑ ክትትኮስ ከላ እዚኣ ኣርሒቓ ክትከይድ ትኽእል እያ። ነዊሕ ኣብቲ መሬት ጸኒሓ ኣላ። ብመዐቀኒ ናይ ተተኳሲ እንድሕር ርኢኻያ ዝኾነ ትኩስ ምስ ኣበልካያስ ክትኮስ እዩ ዝግብኦ። ሮኬት ኣርሒቑ ዝኸይድ ተኾይኑ ምስ ተኮስካያ ስቕ እዩ ዝብል። ጸኒሑ ጸኒሑ ሽዑ ይኸይድ። ትሕተ ቅርጽኻ ከምኡ እዩ። ስቕ ኢሉ ውህለል እሞ ኣብ መወዳእታ ኸኣ ኩሎም ተደማሚሮም መጓዓዝያ ድዩ፣ መራኸቢታት ድዩ፣ ትምህርቲ ድዩ፣ ካልእ ድዩ፣ ህንጻታት ድዩ፣ ሓደ ዓቢ ነገር ኣምጹልካ። ከመይ ኢሎም እዮም ጃፓን ዓበይቲ ሰባት ኮይኖም ኢሉ ክሓስብ ከሎ፣ ቀዳማይ ነገር ጃፓን ብግሩፕ እዮም ዝሓስቡ። እቲ እኩብ እዩ ነቲ ውልቀ ሰብ ዝገልጾ። ኣብ ምዕራብ እቲ ውልቀ ሰብ ባዕሉ ገልጽ እዩ። ውልቀ ሰብ ከኣ ንውልቀ ሰብ ገልጾ እዩ። ኣብ ጃፓን ከምኡ የለን። እቲ እኩብ እዩ ነቲ ውልቀ ሰብ ዝገልጾ። ግሩፕ ሶሊዳሪቲ ዝበሃል ንሱ እዩ። እዚ ኸኣ ባህሊ እዩ። ናይ ግድን ድዩ ውልቃውነት ክኸውን? ኣይከውንን። ህዝባዊ ግንባር ናብ ከምኡ ገጹ እንዲ ኸይዱ። ባህሊ ናይ ህዝቢ ኤርትራ ከምኡ እንዲ። ተኣኪብካ ክትሓስብ ከለኻ ብዓዲ በቲ ሕግታት ገለ ናይ እኩብ እዩ። እቲ እኩብ እዩ ነቲ ውልቀ ሰብ ዝገልጾ። ኣየጸብቐልካን እዩ ክትብሎ ከለኻ ስቕ ብል፣ ርድኦ፣ ቅበሎ። ኩለን ሃገራት ተሪእኹመን ብኸምኡ እየን ሓሊፈን። ፈረንሳ ካብ 37 ክሳዕ 53 ዳርጋ ንሚእትን ገለን ዓመት እንግሊዝ መጺኣቶም ክንደይ ኮለል ኣሕሊፎም እዮም። ሆላንድ ልዕሊ 42 ዓመት ዓዶም ባሕሪ እዩ። ኣብ መወዳእታ ምኽኣል ምስ ሰኣኑ እቲ ባሕሪ ልዕሊኦም ስለ ዝኾነ ነቲ ኣፍ ደገ ከፊቶሞ ዓዶም ጠሊቓ ምልእታ። እሶም ደቂ ዓዲ ስለ ዝኾኑ ሓምቢሶም ይኾኑ እዮም። እቶም ገዛእቲ ዝመጹ ግን እቲ ውሕጅ ኣጥፊእዎም ብኡ ገይሮም ጠፊኦምሎም። 42 ዓመት ንሆላንድ ግን ብዙሕ እዩ። ኣሜሪካ ማዕረ 25 ዓመታት እዩ ነይርዋ እቲ መጀመርያ ናይ ናጽነት ግዜኣ። ድሕሪኡ ኸኣ ውግእ ሓድሕድ ደሚራትሉ። ድሕሪኡ ኸኣ ካልእ ውግኣት ናይ ቀዳማይ ካልኣይ ውግእ ዓለም መጺዋ። እዚ ኩሉ እዚ ደሚራ ኣሜሪካ ታሪኻ ትጽሕፎ እምበር ነዚ ገዲፋ ኣሜሪካ ከምዚኣ ትሰርሕ፣ ማክዶናልድ ዶግላስ ከምዚ ኢላ ነፋሪት ትሰርሕ፣ ቦይንግ ከኣ ከምዚ ኢላ ትሰርሕ፣ እዚ ካልኣዊ እዩ። ቀዳምነት እዚ ድመጽእ ከመይ ኢላ መጽያ? ነፍሲ ወከፍ ሃገር ዓባይ ብሪጣንያ ከምኡ፣ ጀርመን፣ ጃፓን፣ ሩስያ ኩሉ። ኣብ ፖለቲካል ሳይንስ ከኣ መወዳእታ እንታይ እቲ መደምደምታ? ውግኣት እዮም ንሃገራት ኣምጺኦመን። ሃገራት ብውግእ እየን ዝመጻ። ኣብ መወዳእታ ሃገራት ከኣ ውግእ ገብራ። እዚ ሓደ ሳይክል እዩ። ውግእ ንሃገራት ኣምጺወን፣ ሃገራት ከኣ ውግእ ገብራ። እዚ ርእሱ ዝኸኣለ ዙረት ኣሎ፣ ዑደት ኣሎ። ነዚ ፈሊጡ እዩ ሃገራት ወተሃደር ድዩ ካልእ ምድላዋት ምውዳባት ዝገብር ኩሉ ሳዕ ኣብ ዓበይቲ ኹን ኣብ ንኣሽቱ ሃገራት። ነዚ ዘይፈልጦ እንተኾይኖም ከኣ ጽባሕ ሓደ ነገር ምስ መጸ ኣብ ጸገም ኣለዉ። ኣይክእልዎን እዮም፣ ኣይጸንሑን እዮም። ከምቲ ሰብኣይ ዝበሎ ከኣ እቶም ብቑዓት ጥራሕ እዮም ዝጸንሑ። እንድሕር ደኣ እዚ ባህሊ እዚ ዘይብሉ ኮይኑ እንታይ እዩ ዝኸውን? በይኑ ዝበልዕ ምሁር፣ በይኑ ዝበልዕ ስድራ ይፈልጥ፣ ሓዊ ይፈልጥ፣ ሓፍቲ ይፈልጥ። ነቲ መንፈሳዊ ዝበሃል ኣዝዩ ገዳሲ ስለ ዝኾነ ኣብዚ ቤት ትምህርቲ ጥልያን እንድሕር ኬድኩም ሕጂ ሓደ ካብቲ ቀንዲ ዝመሃርዎ ሬሊጅዮን ሃይማኖት እዩ። ቀደም እውን ሓሙሽተ ወንጌላት ከይተማሃርና ኣይንውድእ ኢና ነርና። ሓሙሽተ ወንጌል ንውድእ። ኣብቲ ናይ ምስልምና እንተኾይንኻ ካልዋ ኸይድካ ቁርኣን ክትውድእ ክትክእል ኣለካ። እዚ ሰብ ጠጠው ኣቢልዎ። ኣርባዕተ ወንጌል፣ ሓሙሽተ ወንጌል መርመራ ኢና ንገብረሉ ነርና ንሕና። መጽሓፍ ቅዱስ ክንደይ ኣምጺእካ፣ ስእሊ ክንደይ ኣምጺእካ፣ ቁጽሪ ክንደይ ኣምጺእካ ኢኻ ትበሃል እምበር ነዚ ረሲዕካ ኣይከይድን እዩ። እቲ ንሕና ንፈልጦ ኸኣ ኣዝዩ ኣብ ትምህርቲ ዝኣተወ ስለ ዝኾነ ከምዚ ናይ ሕጂ ዘሎ ኣይኮነን። ዕምቆት ዝነበሮ እዩ። ናይ ብሓቂ ዕምቆት ዝነበሮ እዩ። እንታይ እዩ ዝደሊ ዘሎ? ቸርች ሂስትሪ ክትመሃር ከለኻስ ዓቢ ነገር እዩ። ብዙሕ ስልጣነታት ተመሃርካ፣ ተኣሳስረካ፣ መወዳእታ ነቲ ትምህርቲ ከኣ መቐረትዎ። ኣብ ናይ ምዕራብ ዩኒቨርሲታት ድሕር ኬድካ ሶሽዮሎጂ፣ ካልእ ኩሉ መሃርዎ እዮም፣ ከም ምርጫኻ እዩ። እቲ ዘይተርፍ ነገር ግን ኩሉ ሳዕ ፊሎሶፊ 101 እዩ። እዚ ኸኣ ንኹሉ መንፈስ ናይ ደቂ ሰብ ብኸመይ መጺኡ፣ ካብ ቀደም ናይ ግሪኽ ደምጽኦ፣ ድሕሪኡ ሮማውያን ደውስኾ፣ ድሕሪኡ ኸኣ መበል 15 16 ክፍለ ዘመን ምስ ሬነሳንስ ዝመጸ ምዕባለታት፣ ኩሎም እዞም ዓበይቲ ፈላስፋታት ብዙሕ ከይተወሰኾም ኣብዚ ሕጂ ዘለናዮ እዋን ንዕኦም እንዳተማሃረ እዩ ፍልስፍና ከይድ ጸኒሑ። ብዘይ እዚ ትምህርቲ ትርጉም ስለ ዘይብሉ እዩ። ኣነስ ትምህርቲ ጥራሕ እየ ዝፈቱ ኢሉ ትምህርቲ ዝኸውን፣ እዚ ብዙሕ ኣይጠቕመኩምን እዩ። መራብሒ ረቋሒ የብሉን። ኣብታ ዘለዋ እዩ።